ግርም፣ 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 ግርም። ኤሪትራዊ ሰባር መንጉዳ፣ ትማል ቀቢርካ ኣሳፊርካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ዝኸበርኩም ተኸታተልትና፣ ኣለና ዋልታ ሃገር ኣብ ሳዋ ናይ ሰለስተ መዓልቲ ዑደቱ ዛዚሙ፣ ኣብ መወዳእታ ወይ መደምደምታ ምስ ሓላፊ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ነካይዶ ቃለ መጠይቅ ክህሉ እዩ። ስጋብ ፍጻመ መደብና ክትከታተልና ብክብሪ ንዕድም። ኮሎኔል፣ ስለ ዝሃብካና ግዜ ኣዝየ ነመስግነካ። ሕጽር ዝበላ ሕቶታት ኣለዋኒ፣ ንዐአን ክትምልሰለይ ኢኻ ሎም መዓልቲ። ቀዳመይቲ ሕቶይ፣ ሕጽር ዝበለ ብዛዕባ ሳዋ፣ ሳዋን መንእሰያትን እንታይ ምትእስሳር ኣለዎ? ምስ መንእሰያት ዝተኣሳሰረ እንታይ ክትብለና ትኽእል ሎም መዓልቲ? እንታይ እቲ ሳዋን መንእሰያትን ክንብል ከለና፣ እዚ ኣብ ሳዋ ክንብል ምምጻእና፣ ሳዋ ናቱ ድሕሪ ባይታ ወይ ከዓ ምስኡ ምትእስሳር ዘለዎ ታሽሙ ቃልሲ ህዝቢ ኤርትራ ብመንእሰያት ተዓዊቱ ኣብቲ ዝካየድ ዝነበረ ቃልሲ ከዓ ኩሎም መንእሰያት ብሓባር ኣብ ስራሕ፣ ኣብ ምንባር፣ ኣብ ኩሉ ቃልሲ ብሓባር ተሰሊፎም ብዘይ ኣፈላላይ ከዓ ናይ ኩለን ብሄራትን ኩለን ዞባታትን ሃገር ናፃ ንምውፃእ ተሰዊኦም፣ ሰንኪሎም፣ ሕጂ እቲ ኣብ ሜዳ ዝተራእየ ሓድነት፣ ተወፋይነት፣ ኩሉ መዳያዊ ቃልሲ ክቕፅል እንተኾይኑ፣ ክሳብ መወዳእታ ኣብቲ ሃገር ክቕፅል እንተኾይኑ እንታይ ክህሉ ኣለዎ? ስለዚ ኣገባብ ናይ ኣብ ሜዳ ንኽተሎ ዝነበርና ተኻትሎ ናቱ ምትእስሳር እዩ ብሓፈሽኡ። እዚ ኣብዚ ዘሎ መንእሰይ ከዓ ልክዕ ከምቲ ኣብ ሜዳ ብሓባር እቲ ኩሉ መንእሰይ ኤርትራ ኣብ ሓደ መዓለሚኡ ሓደ ቦታ፣ መስርሒኡ ሓደ ቦታ፣ ኮታ ብዘይ ኣፈላላይ ኩሉ ብሃይማኖት፣ ብብሄር፣ ብካልእ ኩሉ ነፃ ኮይኑ ምእንቲ ሃገር ዝቃለስ ዝነበረ፣ ሕጂ ከዓ እዚ መንእሰይ ወለዶ መፂእና ካብ ሜዳ እሱ እቲ ኣገባብ ክኽተል ወይ ከዓ እቲ ኣገባብቲ ርዒሙ ክኸይድ ተባሂሉ ዝተገብረ። ምክንያቱ መንእሰይ እንድሕር ዘይተጠርኒፉ፣ መንእሰይ ብግቡእ እንድሕር ዘይተወዲቡ፣ መንእሰይ እንድሕር ዘይነቂሑ እንታይ ከፍሪ ይኽእል? ኣበይ ኮይኑ ክነቅሕ፣ ኣበይ ኮይኑ ክውደብ፣ ኣበይ ኮይኑ ክዓጥቕ ዘሎ? ሓደ መዕጠቂ ቦታ፣ ሓደ መንቅሒ ቦታ፣ ሓደ መምሃሪ ቦታ ክህልዎ ኣለዎ። ኣብዚ ሕጂ ኩሉ ሓደ ዓይነት መንፈስ ኣብ ኩሉ ቦታ፣ ካብ ኩሉ ቦታ፣ ካብ ኩሉ ከባቢታት ዝመፀ መንእሰይ ሓደ ዓይነት መንፈስን ንቕሓትን ሒዙ ይወፅእ። ከምኡ ስለ ዝገበርና ከዓ ኣብዚ ዝካየድ ዝፀንሐ ካብ ሳዋ ከም መደበር ታዕሊም ወይ ከዓኒ ናይ ሃገራዊ ኣገልግሎት መንእሰያት ካብ ዝጅምር ኩሉ ዕዉት መደባት ክካየድ ፀኒሑ ኣብቲ ሃገር። ኩሉ ሰብ ፈልጦ፣ ኩሉ ሰብ ርእዮ፣ ኩሉ ሰብ ኣብ ዝሃለወ ሃልዩ እቲ መንእሰይ ኣብዚ ዘሎ ይኹን ግቡኡ ፈፂሙ ዝተሰደ ይኹን ግቡኡ ከይፈፀመ ዝተሰደ መንእሰይ በዚ ዝሓለፈ እዩ። ሕጂ ኩሉ እቲ ኣብዚ ዘሎ እንታይ ዝሰርሕ ፀኒሑ፣ እቲ ብደገ ዘሎ እውን ተወዲቡ ኣንፃር ኩሎም እቶም ኣብቲ ደገ ኣንፃር ሃገር ዘካይዱ ዝተፈላለዩ ተፃብኦታት ናይ ደገ ክምክት ፀኒሑ። ስለዚ እንታይ እንተልካ ዜርካ ዜርካ እቲ ናይ ኣብ ሜዳ ዝተሰረተ ናይ ሓድነት ናይ ህዝብና፣ ሓድነት ናይ መንእሰያትና፣ እቲ ተወፋይነት፣ እቲ ንቕሓት፣ እቲ ካልእ ኩሉ ንሃገር ዘድሊ እንታይ ማለት እዩ? ኣብ መወዳእታ ንሃገር ናጽነት መጺኡ፣ እዚ ናጽነት እዚ ክዕቀብ ኣሎ፣ ልኡላውነታ ክዕቀብ ኣሎ። በዚ ሓደ መዳይ ወፊሩ ዘሎ መንእሰይ ልኡላውነት ናይቲ ሃገር ይዕቅብ። እቲ ካልእ ከዓ መምህር ድዩ፣ መሃንድስ ድዩ፣ ሓኪም ድዩ፣ ካልእ ዝተፈላለየ ሞያ ዘለዎ ይኹን ዘይብሉ ይሃንፅ፣ የልምዕ። እዚ በቲ ዝፀንሐና ኩነታት ኣብ መንጎናን ኣብ መንጎ ወራር ናይ ዝተፈላለዩ ወራር ናይ ወያነ፣ እዚ መንእሰይ እዚ ነዚ መኪቱ ኣብ መወዳእታ ኣብዚ ሕጂ በፂሕና ዘለና ደረጃ ክበፅሕ ዝገበረ እዩ። እዚ ኣየናይ መንእሰይ ኣብ ሳዋ ተማሂሩ፣ ነቂሑ፣ ተወዲቡ ዝኸደ መንእሰይ እዩ። እዚ ከዓ ዝቕፅል እዩ። ሕጂ ዝኾነ ነገር ይሃሉ፣ ሰላም ሃሉ፣ ካልእ ነገር ሃሉ፣ እዚ መስርሕ እዚ ክቋረፅ ዘይብሉ መስርሕ ናይ ምምልማል ናይ መንእሰያትካ ኣብ ሓደ ቦታ እቲ ዝውሃብ ንቕሓት ዝካየድ ዝፀንሐ ንጥፈታት ኩሉ ኣብ ልዕሊ መንእሰያትና ክቕፅል ኣለዎ። ክቕፅል ከዓ እዩ። ምክንያቱ እንታይ ስለ ዝረኸብና ክነቋርፆ? እቲ ካልእ ዝኾነ ነገር ዋላ ዝኾነ ምዕባለታት ናይ ማሽነሪ ምፃእ፣ ዝዓዪ ጉልበት ካልእ ምፃእ፣ እቲ ሓድነት ዝበሃል፣ እቲ ስምዒት፣ ሃገራዊ ስምዒት፣ ሓደ ስምዒት ናይ ኩሎም ሰብ ኣብ ሓደ ኣምፂእካ ክትዕልሞ ከለካ ግን ብማሽን ዝስራሕ ኣይኮነን። ማሽን ዝትካእ ኣይኮነን። ብካልእ እንታይ ሽም ዝኾነ ኣይኮነን። እዚ ግን እዚ እቲ ቀንድን ወሳንን መንእሰይ ሓደ ኣረኣእያ ሒዙ ተጠርኒፉ ከልምዕ፣ ክከላኸል፣ ክሃንፅ ሃገር ከሎ እቲ ዝበለፀ መገዲ እዩ። ንሕና ከዓ እዚ ኢና ንክተል ፀኒሕና፣ እዚ ክግበር ፀኒሑ። መንእሰያት ኣብ ዝሃለዉ ሃልዮም ቅድሚ ሕጂ እውን ይዛረበሉ እየ። ብዝኾነ ስግረ ዶብ ይኺድ፣ ብሕጋዊ መገዲ ይኺድ፣ ኣብ ደገ ዘሎ መንእሰይ ኩሉ ግዜ ካብ ጎኒ ናይቲ ውሑዳት እዚኦም ስቕ ኢሎም እንታይ ሽሙ መንእሰያት ናይ ኤርትራውያን ኣይኮኑን። ኩሎም እቲኦም ተቃውሞ ናይ ካልእ ዝተፈላለየ ዘጋጥመኩም ኣብ ደገ እዚኦም ናይ ወያነ ተኻተብሉ እዮም። ትርፍራፍ ናይ ወያነ ዝደለዩ ኤርትራውነቶም ዝኸሓዱ ገለ እዚኦም ሲ ምስቲ ካልእ መንእሰይ ኤርትራ ጌርካ ክትቆፅሮም ከማን ኣየድልን እዩ። ግምት ከማን ክወሃቦም የብሉን። ምክንያቱ ዝኾነ ሰብ እጋገዩ፣ ተጋግዩ ይምለስ እዩ። ተጋግዮም ፈፂሞም ክሳብ ሕጂ ዋላ ወያነ ተቐቢራ ኮላ ጠፊኣ፣ ብዛዕባ ወያነ ዝዝምሩን ዝዛረቡን ወይ ሓደ ካልእ እውን ተኻተብሎ ኣለዎም ወይ ካልእ ቅርሕንቲ ዘለዎም ኤርትራውያን ከዓ ኣይኮኑን። ኤርትራውያን ክንብሎም ኣይንኽእልን። ምክንያቱ ኣብዚ ተወሊዱ ወለዱን ስድራ ቤቱን ኩሉ ዘለዎስ ትምሉ ኣንፃር ኤርትራ ኩሉ ግዜ ዝዛረብ እዚ ኣየፀብቐሎም እዩ። ንሕጂ እውን እንተኽኢልኩም ሱቕ ኢልኩም ኢድኩም ኣክቡ፣ እንተኽኢልኩም ተሓጋገዙ ምስቲ ዝቃለስን ዝሰርሕን ዘሎ፣ እንተዘይክኢልኩም ከዓ ኢድኩም እግርኩም ኣክቡ ኢለ እውን ኣብ ዝሓለፈ እዋን ከምኡ ሓቢረ ነይረ። ግን ክሳብ ሕጂ ዘይተኣረሙ ብዙሓት ግን ተመሊሶም ኣለዉ። ብዙሓት ከዓ ካብ ጌግኡ ተኣሪሙ ኣብቲ ቁኑዕ መስመሩ ተመሊሱልካ ኣሎ። ስለዚ መንእሰይ ናይ ኣብ ዝሃሎ ሃሎ መንእሰይ ክበሃል ከሎስ ነቲ ሓደ ከባቢ ዘሎ ንሓደ እንታይ ሽሙ ናይ ሓደ ዞባ ናይ ሓደ ክሳይ መንእሰይ ክበሃል ከሎ ኤርትራዊ መንእሰይ ማለት እዩ። ኣብ ደገ ሃሉ ኣብ ውሽጢ ሃሉ ኩሉ እቲ ዝውለድ ዘሎ ኣብ ደገ ዘሎ መንነቱ ክፈልጥ ተራን ኣበርክቶን ኣብ ምህናፅ ናይዚ ሃገር ተራ ክፃወት ይመሃር ኣሎ። ካልእ ዝኾነ ንጥፈታት ኣሎ። ስለዚ መንእሰይ ክበሃል ከሎ ንሓደ ክፋል ኣብዚ ውሽጢ ዘሎ ናብ ገለ ዘሎ ዘይኮነ ብሓባር ነናቶም እጃም ከበርክቱ ኣለዎም ኣብዚ ዝካየድ ዘሎ። ከምኡ ንኸበርክቱ ከዓ መሰረት መበገሲ ንቕሓቶም ካልእ ኣወዳድባን ካልእ እንታይ ክገብሩ ከም ዘሎ ናብ ተማሂሮም ወፁ ኣለዉ። ኩሉ እቲ ዝወሃብ ትምህርቲ ከዓ ዕዉት እዩ ማለት ፍሉይ ነገር ኣይኮነን። እዚ ባህሊ ናይ ሓደ ኤርትራዊ እዩ። ኣብ ሓደ ድሕሪ ውፅእ ኢሉ ካብ ጉብዝ ኢሉ ሓደ መንእሰይ ኤርትራ ክገብሮ ዘለዎ እንታይ ክገብር፣ ኣነ በዓል ኣያይ ክስቶ ዝገብሮ፣ በዓል ኣቦይ ክስቶ ዝገብሮ ክገብር እየ ዝብል ስምዒት ስለ ዘለዎ እምበር፣ እዚ ኩሉ ኣሽሓት ሰብሲ ኩሉ መመገዱ ምኸደ። እዚ ግን ሓደ ኣብ ኤርትራውያን እንወርሶ ነገራት ኣሎ ካብ ወለድና። ካብኡ ዝተበገሰ ክኸውን ይኽእል። ኩሉ ግዜ ኣብ ዘዝኸድናዮ ከዓ ስራሕ እንድሕር ዝሰርሕ ኮይኑ ዝሰርሕ የድምዕ፣ ክዋጋእ እንተኮይኑ ተኣሽሙ ይዋጋእ የድምዕ፣ ኣብ ኩሉ ነገር ማለት እዩ። ከምኡ ንክኸውን እዚ ድሕሪ ባይታ ናይቲ ሃገር ወይ ከዓ እቲ ወለዶታት ዝተወርሰ ባህሊ ናይ ተወፋይነት ኢልና ክንዛረበሉ ንኽእል ምናልባሽ። ሳዋ ብኸመይ ኢኹም መሊስኩማ? ሳዋ እንታይ እዩ ብሓፂር? ሳዋ ንከምዚ መዓለም ቦታ ንክኸውን ክምረፅ ከሎ ተፅንዕ ኢኻ፣ ኣበይ ኣበይ ቦታ እዩ ዝሓይሽ። ኩሉ እቲ ከባቢታት ዝተረኣየ ከዓ ሳዋ ሓደ እኹል ማይ ኣለዎ፣ ሰፊሕ ንምዕላም ዝበቅዕ መንቀሳቐሲ ቦታ ኣለዎ። ፃዕቂ ህዝቢ እውን የብሉን። ኣብ ተኹሲ ይኹን ካልእ ምንቅስቃሳት ኣብ ትገብረሉ ዘፀግመካ ነገር የብሉን። ንስልታዊ ጥበባት ዝጥቀመሉ ጎቦታት ገለ እውን ኣለዎ። ብሓፈሽኡ ከዓ ካብ ከተማታት ርሕቕ ኢሉ ከም ዝኣመሰለ ዝመቸአ ቦታስ ኣብ ካልእ ቦታ ኣይትረክብን። ኣሎ ኸውን፣ ግን ኩሉ ነገራት ከም ዝብለካ ማይ እኹል ምህላው፣ ማይ ካብ ምስረት ሳዋ ማይ ከምዚ ኮይንና ኢልና ኣይንፈልጥና። 24 ሰዓት ማይ ኣሎ፣ ኤሌክትሪክ ኣሎ፣ ኩሉ ነገራት እቲ ክማልኣሉ ዝግብኦ ነቲ መደበር ወይ ከዓ ነዚ መደበር ታዕሊም ሓቀይ ኩሉ ነገራት ተዋዲድሉ እዩ። ባጀት ወፂኡሉ እዩ። እቲ ባጀት ከዓ ነዚ ክንብሎ ዝፀናሕና ዕላማ ክሃርም እንተኮይኑ እቲ መንእሰይ ድሕሪት ቁሊሕ ክብል የብሉን። ብዛዕባ ከብዱ ክሓስብ የብሉን፣ ብዛዕባ መብራህቲ ክሓስብ የብሉን፣ ብዛዕባ ኩሉ ነገር ተዳልዩሉ እዩ። ከም ትሪኦ ዘለካ እኹል መደቀሲ፣ እኹል መብራህቲ፣ እኹል ማይ፣ መመናብሮም እሙን እቲ ዘድልዮም ነገራት ኩሉ ይቕረበሎም። ስለዚ ከምዚ ነገራት ክትሃንፅ ወይ ክትድኩን ከለካ ማዕረ ማዕሪኡ ከዓ እቲ ንዕኡ ዘድልዮ ነገራት ትቕርብ። ሕጂ ሓደ ብቑዕ መንእሰይ ከዓ ከተፍሪ ትኽእል ኢኻ ማለት እዩ። ሕራይ፣ የቐንየለይ ኮነሬል። ብዛዕባ ሳዋ ብዙሕ ሕማቕን ፅቡቕን ይዝረብ እዩ። ኣብ ደገ ንዝነብር ህዝብና፣ ብፍላይ ናይ ደገ ማዕከናት ዜና ዝብልኦ፣ ነዚ ዝሰምዕዎ ዝደናገሩ መንእሰያት እውን ስለ ዘለዉ፣ እንታይ ክትብለና ትኽእል በዚ? እንታይ እቲ ሕማቕ እሞ? ሕማቕ ፀላኢኻ ኩሉ ግዜ ንዓኻ ንምክፋእ ዝኾነ ነገር ይብል እዩ። ሕጂ ንሶም ተዛሪቦም ዘይኮነስ፣ እቲ ዝበዝሕ ህዝቢ ኣሎ፣ ብዓብዩ ህዝቢ ኤርትራ ሳዋ እንዘይትህሉ እንታይ ምኾኑ ደቅና ዝብል። ሳዋ ሲ ሓደ ብዲስፕሊን ኣብ ርእሲ እቲ ካልእ ኩሉ ክንብሎ ዝፀናሕና፣ እቲ ቀዳማይ ንፀቕጠሉ ንሕና ዲስፕሊን እዩ። ዲስፕሊን እንድሕር ዘየልዩ ኩሉ እቲ ካልእ ነገራት ዜሮ ማለት እዩ። ሕጂ ብስነ ስርዓት ዝተሃንፀ መንእሰይ፣ ውፉይ መንእሰይ ኢና እቲ ቀንዲ ኣብ መወዳእታ እንታይ ሽሙ ነቲ ኩሉ ንቕሓት ፖለቲካ ዶ ኣካዳሚ ዶ ወታደራዊ ዶ ትብሎ ውፉይ ብዲስፕሊን ዝተሃንፀ መንእሰይ ንምህናፅ እዩ። ግን ከምዚ እንድሕር ክንሃንፅ ኮይና እንታይ እዩ ተረኺቡ ኣብዚ? ኣብ ደቂ ኣንስትዮን ደቂ ተባዕትዮን ኣለዉ ኣብዚ። ቀደም ኣብ ኣስመራ ብሓንሳብ መሃሩ ነይሮም። ኣብዚ ከዓ ብሓንሳብ መሃሩ ኣለዉ። ኣብ ሕጂ ኣብ ገገዘን ኣዴና ዋላ ምስ ስድረን ድቅሳ፣ እቶም ኣወዳት ምስ ስድረን ድቅሱ። ሕጂ ከም ፀይቁ ከምዚ ኮይነ ዝበሃል እዚ ሰው ኢልካ ታሽም ድዩ? ከምኡ ደጓነፈን ደቂ ኣንስትዮ ዘይዛረባ። ኣበይ እዩ? ጓል መን እያ? ኣበይ ቦታ እዩ? ከምዚ ተዓሚፃ ዶ? ከምዚ ገይሮም ንከምዚኦም ጥቀምሎም ዶ? ንገለ ስቕ ኢሉ መሰይጠኒ ማለት እንድሕር ፀሊእካያ ንኸተፅልኦ ከዓ ንካልእ ፕሮፓጋንዳ ድላይካ ተዛረብ ትኽእል እያ። እዚ ግን ዘይኮነ እዩ። ምክንያቱ ስድራ እቲ ቀረባ ዘሎ ስድርኡ ኣለዉ። እዚ ኩሉ መንእሰይ ደቁ በዚ ክሓልፍሉ፣ ኣብ ኩሎም ቆለውዕ ካብቲ ዝነኣሰ ኣየናይ ዙርያ ክትመፅእ ትብሎ ሕተት። እንተኾነ ቆልዓ ኣብ ሓደ ገዛ ሓዉ ከይዱ ኣሎ፣ ሓብቱ ከይዳ ኣላ። ንሱ ኸዓ ድሕሪ ራብዓይ ክፍሊ እንተልዩስ ካብ መኣስ ከም ዝኸይድ ኣበየናይ ዙርያ ፈልጥ ማለት እዩ። እቲ ተኾስኪሱ ኣሎ፣ ኣብቲ ስድራ ኣትዩ ኣሎ። እዚ ሕጂ ገለ ነገር ሕማቕ ነይሩ ዝኸውን ስድራ ቤት ነቶም ቆልዑ ኣብዚ ዙርያ እዚ ክትከይድ ኢኻ፣ እዚ ክትከውን ኢኻ ኣይበሎን። ሕጂ ዲስፕሊን ክመሃሩ ኣለዎም። ናይ ስራሕ እንተኻተሉ ሕጂ ልምዲ ናይ ስራሕ ዘይብሉ መንእሰይ ዝመፅእ ዝበዝሕ ካብ ገጠራት ዝመፅእ በቲ ምስ ኣቀማምጥኡ፣ ምስቲ ካልእ መናብርኡ፣ ምስ ጉስነት፣ ምስ ሕርሻ፣ ምስ ካልእ ቀፃሊ እውን ሃልኪ ብእግርኻ ምንጉዓዝ ኩሉ ስለ ዘለዎ ኣፀቢቑ እንታይ ሽሙ ገብር እዩ ብዛዕባ ናይ ስራሕ። እቲ ኣብ ካልእ መንእሰይ ካብ ከተማታት ዝመፅእ ግን ዝኾነ ባዴላ ከመይ ጌርካ ምትሓዝ ኣይፈልጣን። እዚ ክረምታዊ ማእቶት ገለ ዝግበር እውን ሓደ ናቱ ተራ ኣለዎ። ምክንያቱ ምልላይ ኣብቲ በረኻ ምሕዳር ኣብቲ ደገ ካብ ገዛኻ እዚ እውን ገለ ንምቅርራብ ንሳዋ ክወርዱ ይሕግዞም እዩ። ሕጂ ንሱ ግን ከም ወሳኒ ጌርና ኣይንርእዮን ኢና። ወሳኒ እዚ ከመይ ገይሩ እዚ ኩሉ መዓስከር ብተምሃሮ እዩ ተሃኒፁ። ብኣባላት ሃገራዊ ኣገልግሎት ተሃኒፁ። ብኣባላት ሃገራዊ ኣገልግሎት፣ ኩባንያታት ዋላ እንተመፃ እምኒ ዝፍንቅል ንሱ፣ እምኒ ዘቐብል ንሱ፣ ድኹዒት ንሱ፣ ኩሉ እዚ ኣብዚ መዓስከር ዘሎ እዚ መዓስከር እዚ ጥራይ ኣይኮነን። ኩሉ ዞባ ጋሽ ባርካ ኣቐዲሙ ፃህያይ እዚ ኩሉ ማሻላ ካብ መንሱራ ጀሚርና ክሳብ ኦም ሓጀር ዘሎ ጋሽ ባርካ ዝበሃል ብሓደ እዋን ወፈራ ፀሃይ ትኸይድ፣ ማሻላ ክትጎንእ ትኸይድ፣ ስምስም ክትዓፅድ ትኸይድ። ሕጂ እዚ ኩሉ እዩ ብሓባር ዝወፍር። ካብ ኣስመራ ዝመፀ ኹን ካብ መንደፈራ ዝመፀ ድዩ ካብ ዝኾነ ዞባ ዝመፀ ሰብ፣ እዚ ስራሕ ዘይፈልጥ ዝነበረ ስራሕ ብሓባር ኮይኑ ኩሉ ነገር ዝሰርሕ፣ ፅርግያ ክሰርሕ ተደለየ ይወፍር፣ ኩሉ ነገር እቲ ኣብ ማእቶት ዝስራሕ ዘሎ ዋላ ካብዚ ዝሓር ምስ ከደ ኣብ ኣሃዱታት ምስ ተመደበ እውን ንሱ እቲ ሃገራዊ ኣገልግሎት ኣብዚ ዝፀንሐ ዝኸይድ ዝሰርሕ። ሕጂ ናይ ባህሊ ናይ ዓያይነት ኣብ ዝመሃር ጥሪ ፍቕሪ፣ ሓድነት፣ ተወፋይነት ኩሉ እቲ ዘተሓቋቁፎም ነንሕድሕዶም ኣብዚ የጥርዩ። ከይድ ሕጂ ኣብዛ ዙርያ እዚኣ ንኣብነት 35 ዙርያ ምሃር ኣለዉ። ኣብ ሓንቲ መስርዕ ወይ ኣብ ሓንቲ ጋንታ እንድሕር ርኢኻ ካብ ኩለን ዞባታት ካብ ኩለን ብሄራት ኣለዉ። ሕጂ እዚአን መስርዕ እዚአን መሓዙት እየን። ካብ ጓል ኣስመራ ኣብታ መስርዕ እቲኣ ዘላ ባሮንቱ ዘላ መሓዛ፣ ባሮንቱ ገዛ ተኸይድ ኣብ ሆቴል ኣብ ካልእ ይድቅስ ነይራ። ኣብ መሓዛ እያ ትኸይድ። እዛ ባሮንቱ ዘላ ከዓ ካብ ነስመራ እንድሕር መፅያ እንታይ ትገብር? ኣብታ መሓዛ ከምኡ እዩ። ኣብ ደገ ነንሕዶም ዋላ ወዳት ሕተተሎም ኩሉ ከምዚ ዓይነት ዝብለካ ዘለኹ ትብዚ ዝኣቱ ፍቕሪ ኸላስ ኣብ ስድራ ቤት እውን ይቕፅል፣ ኣብ ስድራ ቤት እውን ይሓልፍ ናይቶም ደቆም። ስለዚ እዚ ከምዚ ዓይነት ኩነታት እንዳሃለወ እቲ ኣንጻር ሃገራዊ ኣገልግሎት ዋ ባርያ ገይሮሞም፣ ከምዚ ገይሮሞም፣ ከምዚ ገይሮሞም። ባርያ ሃገርካ ምሻጥ እየ ባርያ ብምዃኑ እምበር እዩ። ባርያ ንክትከውን እንድሕር ሃገር ንክትሸጥ ሕጂ መንእሰይ ዘይብሉ ንክተርፍ እዚ ሃገር፣ ጸላእትና ዘውርይዎን ዝዛረብዎን ስለ ዝኾነ ገለ ናህና ከምዚኦም ዕሱባት ናይ ወያነ ናይ ገለ ብገለ ዝተፈላለዩ ነገራት ዝተታለሉ ከዓ ነዚ ደግሞ ይደግሞ። ስለዚ ብዛዕባ እዚኦም ክትጭነቕ ወይ ብዛዕባ ክስታይ ክትገብር የብልካ። መንእሰይካ እንታይ ይገብር ኣሎ እንድሕሪ ተኣሚንካ ትርእዮ ኣሊኻ፣ ተኣሚንካ ትዛረበሉ። ዝገብር ዘሎ ትርእዮ ኢኻ ኣለኻ። እዋ፣ ኣብ ውሽጢ እዚ ሃገር እንታይ ይስራሕ ኣሎ? ድሕሪ ስራሕ ዘሎ ርኢና ኣብ ዝኾነ ነገር ኩሉ ግዜ ዕዉት ኮይኑ እንድሕሪ እዚ መንእሰይ ዝወፅእ ኮይኑ ኣብ ዝኣተዎ ስራሕ ቦታን እንታይ እሞ ካልእ ተዛሪቡ ይገርም። ንሓደ መንእሰይ ብቑዕ ኮይኑ ንክወፅእ፣ ወይ ድማ፣ ኣዝዩ በሊሕ ኮይኑ ንክወፅእ ኣብ ሳዋ እንታይ ንጥፈታት ኢኹም ተካይዱ? ዋ፣ እቲ ንጥፈታት ብዙሕ እዩ እንጂ ገሊኡ፣ ንኣብነት ካብቲ ከባቢ ዝመሃሮ እንታይ ትብሎ፣ እቲ ቀንዲ ግን እቲ ዲስፕሊን ስነ ስርዓት ኣብኡ ኢና ንፀቅጥ ንሕና። ኣካዳሚ መምህር መፂኡ ክምህሮ ክእል እዩ፣ መንእሰይ ስለ ዝኾነ ናይ ኣካዳሚያዊ ትምህርቲ ኣብ ከተማ እውን ምሃር ነይሩ ምስ ስድርኡ ኮይኑ፣ ግን ቤት ትምህርቲ ክመፅእ ከሎ እንታይ ኮይኑ ይመፅእ? ኣብ ቤት ትምህርቲ ኣትዩ ክሳብ ዝፍደስ እንታይ እንታይ ከማልእ ኣሎ? እ? ገዛ ምስ ከደኸ እንታይ ክገብር ኣሎ? ኣካዳሚ ውዒሉ ምስ ከደ ክምገብ እዩ፣ ተመጊቡ። ኣብ መጀመርያ ካብ ንግሆ እንድሕር ደሊኻ ንግሆ ቆሪሱ ከባቢኡ ኣፀራርዩ ዓራተውቱ ኣናፃፂፉ ኩሉ እቲ እንታይ ትብሎ ከምቲያ ፅሪቲ ንፍዕቲ ሰበይቲ ገዛ ኣፀራርያ መፀፋ ኣናፃፂፋ ገዛ ትፀንሕ ልክዕ ከምኣ ገይርዋ ገዝኡ ይብገስ ንትምህርቲ ባዕሉ እዩ እዚ። ምክንያቱ ቀደም ኣዲያ ትገብረሉ ነይራ ወይ ሓብቱ ወይ ገለ መፂኡ ቤት ትምህርቲ ተማሂሩ ታሽሙ ናብ ግዜ ትምህርቲ ማለት እዩ። ፋዱስ ከዓ ምለስ ምሳሕ የዕርፍ። እንደገና እውን ቱቶርያል ድዩ ካልእ ድዩ ዝበሃል ናይ መፅናዕቲ ግዜ ኣለዎ ይቕፅል። ካልእ ግዜ ከዓ ናይ ማእቶት ግዜ እንተልዩ ከዓ ማእቶት ይኸይድ። ከም ዝብለካ ፀናሕኩ፣ ሕርሻታት ኣሎ። ሓንቲ ላ ሕርሻ ናይ ሙሎቨር ትበሃል። እዚኣ ናይ መንግስቲ እያ። ግን ንሕና ናህና ስለ ዝኾነት ከም ናይ መንግስቲ ብኔው ርሑቕ ዘሎ ቀረባ ዘሎ ይኮን። እዚኣ ናይ ሳዋ እያ። ከይዶም ናይ 7 እንተኻተሎ ኪሎ ሜተር እያ። 1 ኪሎ ሜትር ክኸዱን ክመፁን 14 ኪሎ ሜትር። እዚኣ ተለማምዶም እያ መጀመርያ ሕጂ። ክወፍሩ ሰንበት ሰንበት ይወፍሩ፣ ኩሎም ኣይኮኑን ዝወፍሩ፣ ፍርቆም ወፍሩ፣ ዝመፅእ ዘሎ ሰንበት ክለማመድዎ እዚ መገዲ ገለ። ድሓር ከምኡ እንዳበሉ ይቕፅሉ። ናይ ውትድርና ኣብቲ ውትድርና እንተኾይኑ ከዓ ብምሉኡ እቲ ምንቅስቃስ፣ ዝተፈላለዩ ዓይነት ኣርእስታት ናይ ትምህርቲ ከዓ ይወስዱ። ሕጂ ኩሉ ግን እዚ ንኩሉ ኣብ ምግብና ክኣትዉ ከለዉ ይኹኑ፣ ቤት ትምህርቲ ክኣትዉ ከለዉ ይኹኑ፣ ወታደራዊ ተዓሊም ክወፍሩ ከለዉ ክኣትዉ ብዲስፕሊን ፋሕፋሕ ዝበለ ኣካይዳ ካብቲ ኣገባብ ወፃኢ ርኢኻ ዶ ትመፅእ ከላ ዋላ መግቢ ክበልዕ እንድሕር ኮይኑ ብሓንሳእ ጀምሩ ምስ ተባህለ ይጅምር። ቀምጨጭ ኢሉ ዝኸይድ፣ እንታይ ሽሙ ድሕሪ ተኮይኑ ከዓ ሰዓት፣ ርብዒ ሰዓት ድያ ርኢኻ ኣለኻ? ጀምር ተባሂሎ ይጅምር። ጀምር ኣቋርፅካ ይበሃል። ፀጊብካ ዲኻ ተሲእካ በቃ ተሲእ እያ። የቋርፅ ሓፈል ተበገስካ ይውገድ። ስለምንታይ? ምክንያቱ እተን ክምገበለን ዝኽእል ደቃይቕ እኹላት እየን ንዕኡ። ብኸምኡ ተገሚቱ ተዋሂቡ ኣሎ። እንድሕር ቀምጨጭ ክብል ዝውዕል ኮይኑ ወታደር ኣይኮነን። ኣብ ዝኾነ ቅልጡፍ እንታይ ሽሙ ክገብረልካ ቀልጢፉ ሓደ ክብገሰልካ ኣይክእልን እዩ። ጣጣጣጣ ኣቢሉ በሊዑ ጓሉ ወዱ ሓደ እዩ። ኣብ ሓንቲ ሰዓት እዮም። ኣብ ሓደ ኣለዋ እተን ደቃይቕ ርብዒ ሰዓት እያ። ርብዒ ሰዓት በሊዑ ክወፅእ ኣሎ። ሕጂ ኣብዛ ርብዒ ሰዓት መግቢ ከመይ ገይሩ? ርብዒ ሰዓት ብዙሕ እዩ። ካብዚ ብማንኪና እንተኾይንካ ኣበይ ዓዲ ክትበፅሕ ኣለኻ? ሕጂ እዚ ርብዒ ሰዓት ግን ዘይኣኽሎም ኣሎ ኣብቲ ገዛ ከሎ ኣይለመድዎን። ርብዒ ሰዓት ይኹን ቆምጨጭ ይብሉ፣ ዕላል የዕልሉ፣ ገለ ቀስ ኢልካ ገለ። ኣብዚኣ ግን ሓደ መገዲ ኩሎም ሓደ ዓይነት ኣብ ውሽጢ እዚ ኩሉ ኣሽሓት ኣብዚኣ ዘሎ ሰብ ኣብ ውሽጢ ርብዒ ሰዓት ኣምሲሕካ ኣለኻ። ተበገስ ሕጂ እንተልካያ ከዓ ናይ ብሙሉ መዓስከር ኣብ ውሽጢ ርብዒ ሰዓት ተመሲሑ ክብገሰካ ይኽእል። እዚ ሓደ ብሓንቲ፣ ስለዚ ሓደ ኩሉ እቲ ህርመት ናይ ልቦም ድዩ ካልእ ድዩ ኩሉ ሓደ ስምዒቶም ሓደ እዩ ብሓፂሩ። ከምዝን ከምዝን እቲኣ ኣሃዱ ከምዚ ገይራ እቲኣ ኣይገበረትን ዝበሃል የለን። ኩሎም ሓደ ዓይነት ፕሮግራም ይስራሕ ኣለዎም። እቲ ፕሮግራም እቲ ወፂኡ ዘሎ መደብ ከዓ ይትግብርዎ ዶ ኣይትግብርዎን ተወዳድሮም ውድድር ኣሎ መንጎ ኩሎም ኣሃታት። ሕጂ ሓደ ዕድመ ሓደ እዩ። ዕድመ ሓደ ስለ ዝኾነ እቲ ሓደ ነቲ ሓደ ጎዩ፣ ዓቢ ስለ ዝኾነ ንእሽተይ ስለ ዝኾንኩ ገለ ዝበሃል የለን። ሓደ ብቕዓት ክመፁ ኩሉ ዘድሊ ነገራት ትፅዕረሎም። ኣብ መወዳእታ ከዓ ጓልን ወድን ዘይተለልየሉ ኣገባብ፣ ብፍላይ ሕጂ እዚኦም ዝወሃቦም ትምህርቲ እዚኦም ተምሃሮ ምስ ብዙሕ ነገራት 3 ወርሒ፣ 4 ወርሒ፣ 3 ኣብ 4 ወርሒ ዝፀጋጋዕ ቴክኒካል ዝበሃሉ ኣለዉ። ናይ ቴክኒክ ትምህርቲ ወዲኦም፣ ንተዓሊም ጥራይ ዝመፁ 6 ወርሒ ንዕልሞም። ኩሎም ከም ምላሰኒ ገይሮም ክኸዱ ከለዉ ኣዋልድን ኣወዳትን ኣይተለልዮም። ምክንያቱ እኹል ብቕዓት ጎቦ ድዩ ቁልቁል ድዩ ብዙሕ ትምህርቲ ስለ ትምህሮም፣ ሕጂ ኣብቲ ብቕዓት ኣብቲ ካልእ ኣካላዊ ብቕዓት ንኩሎም ዝፅቀጠሎም እዩ። ግን ግዜ ረኺብካ ብግቡእ ክትዕልሞ ከለኻን፣ ግዜ ውሒዱካ ውሕድ ዝበለ ግዜ ክትዕልሞ ከለኻን በበይኑ ማለት እዩ ውፅኢቱ። ሳዋ ከም መደበር ታዕሊም ተዘይትቐውም ወይ ተዘይትምስረት ኤርትራ ኣብ ከመይ ኩነታት ምሃለወት ኢልካ ትሓስብ? ሕጂ እንታይ እዩ እቲ ንሕና ከምታ ምስታ ቀዳማይ እቲ ሕቶ እንታይ ተባሂልና ፀኒሕና ምስ ናይ ሜዳ ክስታይና ኣቀማምጣና ኣካይዳና ዝተኣሳሰር እዩ ኢልና። ምክንያቱ ክንምክት እንተኮይንና ምስ ዘለና ዓቕሚ፣ ምስ ዘለና ቁፅሪ፣ ምስ ዘለና እንተኻትብሎ ክንውደብ ኣለና ብሓባር። እንድሕር ብሓባር ተበጊስና ከዓ ንዝኾነ ነገር ኣብ ቅድሜና ዝፀንሐ ዝዓግተና ነገር የለን ማለት እዩ። ስራሕ ክንሰርሕ፣ ሃገርና ንክንከላኸል፣ ካልእ ዘድሊ ነገራት ንክንገብር፣ ንዓና ዝዓግተካ የለን ማለት እዩ። እንታይ እዩ? ንሕና ምስ ኣሽሓት ሰራዊት ናይ ኢትዮጵያ ቅድሚ ናፅነት፣ ድሕሪ ናፅነት ተዋጊእና ኢና። ኩሎም ግን ተሳዒሮም። ቅድሚ ናፅነት ኣብ ኩሉ ቦታ ተሳዒሩ ናፅነትና ኣምፂእና። ወያነ ከዓ ሙሉእ ኢትዮጵያ ኣኪባ መፅያ ዋላ ሓንቲ ነገር ክትገብር ኣይከኣለን፣ ተሳዒራ። ኣብ መወዳእታ ከዓ እዚ ሕጂ ዝርአናዮ ከዓ ርኢናዮ። ሕጂ እንታይ እዩ፣ እንታይ ንምባል እየ፣ እዚ ሲ ተሓሲቡሉ ዝተሰርሐ እዩ። ኤርትራ ክትህሉ ክትቅፅል እንተኮይና እቲ ኣብ ሜዳ ዝነበረና ሓድነትን ተወፋይነትን ኣብ ሓደ ቁራዕ በሲሉ ብሓባር ውፍር፣ ብሓባር ታሽሙ ዝኣቱ፣ ዝሰርሕ ወይ ከዓ ዘልምዕ፣ ዝምሃር፣ ኩሉ ነገር ኮታ ንጥታት ዝገብር ክህሉ ስለ ዘለዎ እቲ መንእሰይ ከምኡ ከዓ እዚ ከቋርፅ የብሉን። ሰላም ሃሉ፣ ካልእ ምዕባለ ምፃእ። እዚ ኣብ ዓድኻ ሓንቲ ኣብነት ጠቕሰልካ ኣብዚ ኣብ ሃብታት ነርና፣ ስታፋት ናይ ዝተፈላለያ ኮራት ነይረናና። ኣብኡ ነይሩ ናይ ታዕሊም መደባት። ሕጂ ኣነ ንኣብነት ኣብ 381 ኮር ነይረ። ሕጂ እዚ 381 ኮር ከም እንታይ ትብሎ ክንዕልም ሓደ 1000 ሰብ ክንዕልም ቅድሚ እዚ ናይ ሃገራዊ ኣገልግሎት ምጅማሩ ከምኡ መደብ መፅዩ። ምቅርራብ ጌርና፣ ሰብና ቀሪብና፣ ንብረት ቀሪብና። መወዳእታ ግን ኩላህና እቲኦም ናይ ኮራት ካልኦት ኣባላት ናይ ታዕሊም ዝነበሩን ተኣኪብና መደብ ናይ ሳዋ ከመይ ይኹን ተባሂሉ ዘድሊ ነገራት ምቅርራብ መፅናዕቲ ክንገብር መፂና። ሕጂ እቲ ተሪፉ ኩላህና ከዓ ብሓባር መፂና እቲ ዝተገብረ መፅናዕቲ ኣብ ሳዋ ከም ትግበር ተገይሩ ማለት እዩ። ስለዚ እንታይ ማለት እዩ? ክንህሉ እንተኮይንና ሳዋ ስለ ዘላ ሃሊና ኣባላት ሃገራዊ ኣገልግሎት ማለት እዩ፣ መንእሰያት ማለት እዩ። ሳዋ ክንብል ከለና መንእሰይ ማለት እዩ። እዚ መንእሰይ እዚ ክንህሉ ኣቐዲሙ ናፅነት ኣምፂና ሕጂ ክንህሉ ከም ዘለና ልኡላውነት ሃገርና ዓቂብና ክንከይድ ከም ዘለና ገይሩ ኣሎ። ዝቕፅል ከዓ ክቕፅል እዩ። ስለዚ ኣየቋርፅን እዚ ዋላ ብሕጂ ዝውለዱ ኩኑ እዚ ሓድነት እዚ ጥምረት እዚ ኣይርከብን። ካልእ መገዲ ጌርካ ከተምፅኦ ከዓ ኣይትኽእልን ኢኻ። ኣብ ዓሰብ ዘሎ ኣብኡ እንድሕር ተማሂሩ ወይ ኣብኡ ተዓለም እንተልካዮ፣ ዞባ ጋሽ ባርካ ዘሎ ከምኡ እንተልካዮ፣ ንሕና ሳዋ ተኣኽለና እያ። ሳዋ ገፊሕ እዩ፣ ተኣኽላ ንህዝቢ ኤርትራ ብምልኡ። ኣብዚ መፅኡ መደባት ወስድ፣ ፖለቲካዊ ትምህርቲ ምሃር፣ ኣካዳሚ ምሃር፣ ወታደራዊ ምሃር፣ ካልእ መነቓቕሒ መደባት ንሓድነትና ዘድሊ መደባት ከዓ ተሰሪዑሉ ይቕፅል ማለት እዩ። ስለዚ እንታይ ኾን ሽዑ ነቕ ዘይብል ሓይሊ ማለት እዩ። ኣብ ኩሉ ነገር ፀዊዕካዮ ወይ ዝብል መንእሰይ ኣለካ ማለት እዩ። ከምኡ ስለ ዝኾነ ከዓ ሳዋ እንተዘይትህሉ እንታይ ምኾንና ካልእ ኣርእስቲ ኩሉ ዝምልሶ እዩ ማለት እዩ። ምክንያቱ እዚ መንእሰይ እዚ ዘይህሉ ተጠርኒፍና ክንዋጋእ ኣይምኽኣልናን። ምክንያቱ ሳዋ ብሓባር ሓደ መንፈስ ሒዞም ብሓንሳእ ንክስውኡ፣ ብሓንሳእ ንክሰርሑ፣ ብሓንሳእ ንክጎዩ፣ ብሓንሳእ ዝኾነ ነገር ንከምፅኡ ኣብዚ ዘጥረይዎ እንተኻተሉ ኣብዚ ዋላ መሰረት ጌርና እንድሕር ነውፅኦ ኮይንና እቶም ኣብ ዝተፈላለየ ቦታ ተመዲቦም ዝሰርሑ ዘለዉ ዝመርሑ ዘለዉ ሓለፍቲ ከዓ ነዚ ዝያዳ ይኹልዕዎ ማለት እዩ። ነዚ ኣብዚ መሰረት ዝሓዝዎ ከምኡ ዋላ ሜዳ እውን ተዓሊም ክዕለም ፀኒሑ ኣብቲ ተዋጋኢ ኣሃዱ ምስ ከደ እቲ ዝፀንሐ መራሒ እንታይ ይገብሮ? ይሃንፆ። መሊሹ ተመክሮ ይውስኽ፣ ካብ ተመክሮ የካፍሎ፣ ካልእ ሰብ ይኸውን ሽዑ። ኣብዚ ከዓ ከምኡ እዩ ዘሎ። ልክዕ ከምኡ። ሕጂ ፈላለ ምናልባት ናይ ግዜ ናይ ካልእ እንጥቀመሉ ቋንቋታት ካልእ ኣገባብ ቁሩብ ፍልልይ ክህሉ ይኽእል። እቲ መሰረታዊ ዕላማታት ግን እቲ ናይ ሜዳ ኣሰራርሓና ኣብዚ ኣብ መንእሰያትና እውን ይቕፅል ኣሎ ማለት እዩ። እቲ ንሕና እቲ ዕላማ ፖለቲካ ዕላምኡ ረኣዮ እንድሕሪ በበይኑ ኮይኑ በቲ ደንከል ዘሎ ተኻተሎ በዚ ደቡብ ዘሎ ሰምሃር ዘሎ ዓንሰባ ዘሎ ጋሽ ባርካ ካልኦት ከባቢታት ሲ ፋሕ ዝበለ እንድሕሪ ኮይኑ እንታይ ይኸውን? ብዛዕባ ናይ ዓዱ ጥራይ ዝሓስብ፣ ብዛዕባ ናይ ከባቢ ጥራይ ዝሓስብ። ኣብ ደንከል እንታይ ኣሎ ፈልጥ? መሬት ናይ ደንከል ናይ መን እዩ? ናይ ደቂ ደንከል ጥራይ ገይሩ ወስዶ፣ ናይ ኤርትራ እዩ። ዞባ ጋሽ ባርካ ናይ ዞባ ደቂ ባርካ ኣይኮነን፣ ናይ ኩሉ ህዝቢ ኤርትራ እዩ። ብጋሽ ባርካ ዝመፀ ኩነታት ዝኾነ ነገር እንተልዩ ኩሉ መንእሰይ ክስምዖ፣ ክረኣዮ፣ ክርድኦ ኣለዎ። ከምኡ ከዓ እዩ ኩሉ ብሄራት ብሓባር ኣብ ዝታሽሙ ዓሰብ ከምዚ ተገይሩ፣ በዚ ብዓሰብ መፅአን ከምዚ ብገለ ከምዚ ኮይኑ ወይ ከዓ ገለ ነገር ሽግር ኣጓኒፍዎ ህዝብና ብሓደ ኩርናዕ ዘሎ ኩላህና ስምዒት ኣለና ማለት እዩ። ምክንያቱ ተኣሳሲሩ ኣሎ እቲ ናይ መንእሰያትና ፍቕሪ፣ ስኒት፣ ሓድነት ኣብዚ እቲ ኣብዚ ዘጥርይዎ ሓደ ነገር እንድሕሪ መፂኡ እኳ ንስኻ ኣብ በይንኻ ኣይትበልዖን ኢኻ። በይንኻ እንታይ ሽም ኣይትጥቀመሉን ኢኻ። ነንሕድዶም ኣብዚኣ መስርዕ ዘለዉ እዚኦም ሲ ከም ሓንቲ ካብ ሓንቲ ኣደ ዝተወልዱ ቆለብዕ ከምኡ እዮም። ኣብ ምትሕልላዮም ኣብቲ ገለ ገለ ኩለን እዚአን ኣብዚ ዘለዋ ብመሳርዕ እዚአን ብጋንታ ቆይመን ዘለዋ ከምኡ ዓይነት እንድሕሪ ተፈጢሩ ኣብ ሙሉእ ሃገር ዘሎ ኩነታት ቀይርካ ኣላ ማለት እዩ። ከምኡ እንድሕሪ ጌርካ ከዓ ተልምዕ ትዕወት፣ ታንፅ ትዕወት፣ ሃገር ንክትከላኸል ከዓ ትዕወት። ብሓባር ኣብዚ ኩሉ ንብሎ ዘለና ኩሉ ሰብ ብሓባር እዩ ዝወፍር ፀኒሑ። ብሓባር ከዓ ዓወት ሓፍስ ፀኒሑ። ወዲ ናይ ከምዚ ዞባ ከምዚ ይኮነ፣ ናይ ከምዚ ዞባ ከምዚ ይኮነ ዝበሃል መገዲ የለን። ወዲ ደንከል ኣብ ብባድመ ኮይኑ ዋጋ ፀኒሑ። ወዲ ጋሽ ባርካ ብደንከል ኮይኑ ዋጋ ፀኒሑ። ወዲ ካልእ ዞባ ከምኡ ኣብ ፋሕ ኢሎም ኣብ ኩሉ ቦታ ሃገሮም ስለ ዝኾነ ብዓደይ ኣነ ዝከላኸል ብዞባይ ዝከላኸል ኣይበሃልን። እዚ ኣብ ሓደ መንእሰይ ተፈጢሩ ዘሎ ዓብዪ ጸጋ ንቕሓትን ውዳበን ናይ መንእሰያት እዚ እዩ። እዚ ኩሉ ይፀዓረሉ ከዓ እዩ። ኩሉ በብመንገዱ ብሃገር ደረጃ ላዕለዎት ሓለፍቲ ናይዚ መንግስቲ መፂኦም ሰሚናር ይገብሩ፣ ክነቕሑ ነዞም መንእሰያት ፖለቲካዊ ተመክሮታቶም ካልእ ጀነራላት ትመፁ፣ ሚኒስተራት ትመፁ፣ ሃማትኤ ትመፅእ፣ ሃማድኤ ኩሉ ኣብዚ ወፍሪ ዘይገብር የለን። ካብቲ ዝለዓለ ኣካል ናይዛ ሃገር ክሳብ ታሕተ ብዛዕባ ሳዋ ብሓባር ንኩላና ስምዐና። ኣብ ሳዋ ገለ እንተኮይኑ ኣብ ኩሉ ቦታ ዘሎ ሰብ፣ ኣብዚኣ ኩሉ ደቁ ኣለዎ። ዋላ ኣብ ዝሓለፈ ድዩ ዋላ ኣብ ዝመፅእ ሳዋ ዝኾነ እንተኻትብሎ ነገር ክስማዕ የብሉን። ከምኡ ንሕና ከዓ ንሕልዎ ኢና፣ ንዕቅቦ ኢና ነዚ ስምዒት ናይ ህዝብና። ዝኾነ ነገር ከይስማዕ ብዛዕባ ሕማቕ ነገር ይኹን ካልእ ኣዚና ኢና ንጥንቀቕ። ንኣባላትና ነጓሳጉስ፣ ንኣባላትና ነንቅሕ። መንእሰያት ብግቡእ ተሃኒፆም ኣብቲ ዝድለ ቦታ ክኸዱ ካብ ሳዋ። ከምኡ ስለ ዝኾነ ከዓ ይቕፅል ኣሎ። ፍቕሪ ከዓ ህዝቢ ምስ ሳዋ ፍቕሪ ኣለዎ። ሕጂ እዚ እቲ ካልእ ከይነውሓና ግዜኹም ክቀትለልኩም ኣይደልን እየ። ግን እዚ ሓድሽ ኣይኮነ ማለት ኩሉ ዝኾነ ሰብ ዝፈልጦ፣ ዝርድኦ፣ ዝገብሮ ኣብዚ ኮይኑ ዝሓለፎ ስለ ዝኾነ ዝኾነ ሰብ ሓቲትካ ብዛዕባ ሳዋ ኣብ ኣስመራ ዘለኹን፣ ኣብ ዞባ ደቡብ ዘለኹን፣ ኣብ ዞባ ዓንሰባ፣ ጋሽ ባርካ ኹን ደንከል ሰምሃር ኮታ ኣብ ኩሉ ዞባ ከድካ ብዛዕባ ሳዋ ሕተቶ ኩሉ እቲ በዚ ዝወፀ እዩ ዘሎ። ደቅና እዮም ኩሎም ኣብ ሰራዊት ዘለዉ፣ ኣብ መምህር ዘሎ፣ ሓኪም ዘሎ ኣብዚ ሃገር ሲ እቲ በዚ ሳዋ ዝሓለፈ ሰብ፣ ነቲ ብሃገር ዘሎ መደባት ሒዞ። ምክንያቱ እቲ ከምኡ ከዓ እዩ። እዚ ታሪካዊ ግድነት እዩ። ምክንያቱ ክሕዞ ነፍሱ እዩ ዝሕዞ። መን ክሕዞ እዩ? ኣቦሓጎኡ ክመፅኡ ኮፍ ኢሉ ክፀንሕ ክሳብ ሕጂ ወይ ኣቦኡ ብኡ ዘሎ ንእሽተይ ክሰርሕ ክፀንሕ ይኽእል እዩ። ግን ከምኡ ኢሉ ክቕፅል ኣይክእልን። እቲ መንእሰይ ትካእ እዩ ዘሎ። ኣብ ሓላፍነት ተመፂእካ ኩሉ ሳዋ ሕጂ ኣባላት ሃገራዊ ኣገልግሎት እዮም ሒዞሞ ዘለዉ። ኩሉ ኦፊስ ክፈቶ ሓደ ክልተ ተጋደልቲ ኣብቲ ኦፊስ ትረክብ፣ ኣብቲ ምዕላም እውን ከምኡ ትረክብ። ኩሉ መን ሒዝዎ ዘሎ? ወሪስዎ ዝሰርሕ ዘሎ እቲ ኣባል ሃገራዊ ኣገልግሎት። ናይ ብርጌድ ኣሎ፣ ናይ ወጠኖ ኣሎ፣ መምህር ኣሎ። ኣብቲ ምምእዛን ኣብቲ ካልእ እንታይ ሽሙ ንተሓጋገዝ ንህሉ ኣውሪስና ኢና ግን ንሕና። ናይ መወዳእታ ሕቶ እያ ክትከውን። መንእሰይ ኤርትራ ብኸመይ ትገልጾ ወይ ብኸመይ ክትገልጾ ትኽእል? መንእሰይ ኤርትራ መዚ ክብሉ ክብሎ ዝጸናሕኩ ተራን ኣበርክቶን ናቱ ስለ ዝኾነ፣ ኣነ ካብ ቀደመይ፣ ዳርጋ ምስ መንእሰያት እየ ዝበዝሕ ግዜ። ምስ ምዕላም ምምልማል ናይ መንእሰያት ካብ ሜዳ ጀሚሩ ተኣሲሩ ዝመፀ ክሳብ ሕጂ ከምኡ ዓይነት እዩ። ሕጂ መንእሰያት፣ ክትብል ከለኻስ ናይ ግድን እዩ። መንእሰይ እቲ ጉልበት ዘለዎ ንሱ እዩ፣ እቲ ክጎይ ዝኽእል ንሱ እዩ፣ እቲ ክሰርሕ ዝኽእል ንሱ እዩ። ዝኾነ ፀዊዕካዮ ወይ ኢሉ ዝገብር ንሱ እዩ። እዚ መንእሰይ እዚ ከዓ ኣርእዩና ገይሩ ከዓ እዩ። ካብዚ ንላዕሊ እንታይ እሞ ሃገር ኣምፂኡ እንደገና ዘምፅኣ ሃገር ዓቂቡ እቲ ኣብዚ ዝፀንሐ መንእሰይ ሃገራዊ ኣገልግሎት ሕጂ ከዓ ልኡላውነታ ኣፀቢቓ ኣብ ልቡ ነፊሑ ኤርትራዊ ኣብ ደገ ሃሉ ኣብ ውሽጢ ክኸይድ ገይሩ እዩ። ምክንያቱ እዚ መንእሰይ እዚ ዋ ነዲሽሉ እንታይ እሞ ትብዓትን ተወፋይነትን ናይ ኣቦታቱ ወሪሱ ናይ ኣያታቱ ግን እቲ ምውራስ ንፈልጦ ኢና ንሕና። ኩሉ ጎረባብትና ዘሎ መንእሰይ ዝመርሖ ድዩ ዝስእን ዝኣልዮ ድዩ ዝስእን ምስ መንእሰይና ንሕና ንኾርዓሉ ኢና። መንእሰይና ናይ ካልእ ባዕሉ ብዘይገድስ መንእሰይና ንኾርዓሉ ኢና። ኣብ ዝኾነ ግዜ ኣብ ዝኾነ ንኩናት ሒዝካዮ ውፈር፣ ንማእቶት ሒዝካዮ ውፈር፣ ሃገር ከተልምዕ ድዩ ክትሃንፅ ውፈር፣ ኩሉ ነገር እንድሕር ወፊሩ ትኾርዕ ኢኻ። ኣብ ትምህርቲ ኺድ ኣብ ደገ ዝወዳደሮ የለን። ድሕሪ ደገ ክምሃር ኣትዩ ዋላ ደቂ ንፉዓት ደቆም ዘምህሩ ኣለዉ። ኩሉ ግዜ ተወዳዳራይ ኒሕ ኣሎ። እቲ ኒሕ እቲ ሓቦን ከዓ ከምኡ ንክገብሮ የገድዶ እዩ። ሕጂ እዚ ውርሻ ናይ እንታይ ትብሎ እዩ። ምክንያቱ ንሕና ፍሉያት ሰባት ኣይኮናን፣ ግን ዝፀንሓና ድሕሪ ባይታ ናይ ኣቦታትናን ኣቦሓጎታትናን እዋ ንሶም ብናይ መገዲ ጥቀሙ ነይሮም። እቲ ናቶም ተወፋይነትን እንታይ ትብሎ ሕጂ ከዓ ብዝማዕበለ ብትምህርትን ካልእ ዝተሰነየ ኣገባብ ኩሉ ነገራት እቲ ንቕሓት ኣብ ምንታይ ተመርኪሱ እዩ ዝስራሕ? መንእሰያትና ወሪሶሞ እዮም። እዛ ሃገር እዛ ከዓ ኣፍርዩ ፀገም የብሉን። ድሕሪ ሕጂ እውን ተኣማሚንና ኣፍና መሊእና ንዛረበሉ ዘኹርዕ መንእሰይ ከም ዘለና ኤርትራ ክንፈልጥ ኣለና። ኣብ ርሑቕ ይኹን ኣብ ቀረባ ዘሎ መንእሰይ ጥራይ ኤርትራዊ ይኹን ብዛዕባ መንእሰይና ዋላ ዝሃሎ ዝኾነ ይሃሉ እኹል እዩ ንዓና ዝብል። ኮነሬል፣ ካብ ኣለና ዋልታ ሃገር ኢና መፂና። ንሕና ካብ ደገ እዩ ዝርከብ እዚ ሚድያ እዚ እሞ ብሓፈሻ ኣብ ደገ ዝነብር ህዝብናን ከምኡ እውን ኣብ ውሽጢ ሃገር ዘሎ ህዝብናን እንታይ ክትብለና ትኽእል ወይ መልእኽቲ ተለካ፣ መደምደምታ ምዃና እያ እዛ ሕቶ እሞ ብኣ ክንዓፁ ኢና። ኣነ እኳ እቲ መልእኽተይ ሓድነት ክተርር ኣለዎ። ሓድነት እንተልዩ ከዓ በብዘለዎ ዓድታት ኣብ ሓደ ዓዲ ኣይኮነን ዘሎ ወፃኢ ዘሎ ኣብ ብዙሕ ሃገራት ኣሎ። እዚ በብዘለዎ ኣብቲ ማሕበረኮም ክጥርነፍ ኣለዎ። ተጠርኒፉ ዝነጥፍ ዘሎ ርኡይ ዓወታት የመዝግብ ኣሎ። እቲ ካልእ ከዓ ክስዕብ ኣለዎ። ብፍላይ እዚ መንእሰይ ካብዚ ሕጂ ዝኸይድ ዘሎ ኣብቲ ማሕበረኮም ክጥርነፍ ኣለዎ። እንድሕር ዘይተጠርኒፍና ተመቓቒልና ክንመቓቐል ፋሕ ክንብል ከዓ ፀላኢና ዝደሊ። እዋ፣ ሓይሊ ንሕና ኣብ ደገ ሓይሊ ኣለና፣ ኣፍ ልብና ነፊሕና ንዛረበሉ፣ ኣብ ውሽጢ ከዓ ሓይሊ ኣለና። እዚ ሓድነት እዚ ክሕይል ክቕፅል ኣለዎ። እቲ ውዳቤ፣ እቲ ኣገባብ፣ እቲ መንእሰይ ከዓ ብፍላይ ክስዕብ ኣለዎ። እንድሕሪ መተካእታ ከከይገበርካ ትኸይድ ኣሊኻ ትርጉም የብሉን። እቶም ኣብኡ ዝፀንሑ ካብ ግዜ ቃልሲ ክቃለሱ ዝፀንሑ ሕጂ እውን ዝቃለሱ ዘለዉ ኣያታትና ኣቦታትና ንበሎም፣ ነቶም ደቆም ካልኦት ዋላ ኤርትራዊ ዝኾነ ጠርኒፎም ኣብኡ ከእትውዎም ኣለዎም። ነበርቲ ኣይኮኑን፣ ሰብ ሓልፍ እዩ፣ ግን እቲ ንሱ ዝገድፎ ኣሰርን ገለን ከዓ ክቕፅል ኣለዎ። ሕጂ ነቲ ኣብ ውሽጢ ሃገር ዘሎ ዘፀግም ነገር የብሉን፣ ኣብ ዓዱ ስለ ዘሎ። ኣብኡ ግን ብዙሕ ነገራት ክመቓቕለካ ዝደሊ ዝተፈላለየ ኣንፃር ሃገር ዝዛረብ፣ ኣንፃር እቲ ኩሉ ዝካየድ ንጥፈታት ብኣሉታ ንሕና ንህላዌና ንክንህሉ እንገብሮ ስራሕ ብኣሉታ ብካልእ ምክፋእን ካልእ ንዛረቡ ኣለዉ። ንዓና ዋላ ኣይስምዓናን እዩ፣ ምክንያቱ ተመኪርናሉ ስለ ዝኾንና። ንዓኹም ብዙሕ ክሸግረኩም ይኽእል ይኸውን። ሽግር ከም ዝህልወኩም ፍሉጥ እዩ፣ ግን ትገብሮ ቃልሲ ኣብ መወዳእታ ተንበርኪኾም ተረቲዖም ስለ ዘለዉ ዘፀግም ነገር የለን። እቲ ኣውራ ግን ነቲ ህዝቢ ብደገ ዘሎ እቲ ውዳቢኡ ክሕይል፣ ሱታፌ ናይ ኣብ ሃገር ዘለዎ ከዓ ፅባሕ 00 ሃገር እዩ። ንኣብነት ሱዳን ንበልካ እዚ ኣብ ከባቢና ዘሎ ትማል ውግእ ተላዒሉ መዓት ህዝቢ ኣለና ኣብኡ። ህዝብና ግን ከመይ ገይሩ መንግስቲ ከመይ ገይሩ ውፅእዎ ኣሎ፣ ገዝኡ መፂኡ ኣሎ። ዝኾነ ነገር ሃሎ እንታይ ገበን ኣሎ? ክነብር ክበልዕ ሰዲደን ታሽሙ ናብራ ከመሓይሽ ኢሉ ዝኸደ እዩ። ሕጂ እዚ ከይዱ ኢሉ መንግስትና ከምኡ ኣረኣእያ የብሉን። ህዝቡ ይሓቁፍ፣ ዋላ ኣብኡ ኮይኑ ደድሕሪኦም እውን ይውድቦም፣ ኣብ ካልእ መኣዝን ከይከዱ ከይጠፍኡ ደድሕሪኦም ከይዱ። ሕጂ ከዓ ካብ ደገ መፅኦም። ሕጂ ሓደ ኣብ ደገ ዘሎ ዝኾነ እንታይ ሽሙ ኣብ ዓዱ ዝኾነ ነገር ክገብር ኣለዎ። ፅባሕ ዝኾነ እታ ሓደ ዓዲ ዕግርግር ተመፂእዋ እንታይ ክገብር ኣለዎ? ከም ናይ ሊብያ፣ ናይ ዒራቅ፣ ናይ ሶርያ፣ ሱዳን ሕጂ መፂኡ ዘሎ ኩነታት ካልእ ሃገራት እውን ከምኡ ክመፅእ ይኽእል እዩ። እዚ ንሕና እዚ እንታይ ሽም ጌርና ኣዕሙቕ ኣቢልና ሓሲብና እንታይ ንገብር ኣለና እስኪ ንፈልጥ ኣለና። እዚ ሓደ ካብ ተመክሮ እዚ ክመሃር ኣሎ። እቲ ዝዓበ ግን ነንሕድሕዱ ኣብ ደገ ዘሎ ክጠራነፍን ክወዳደብን ብሓባር ኮይኑ ከዓ ክምክት ክቃለስ ናይቶም ዝሓለፉ ወይ ዝቕፅሉን ዘለዉ ኣያታቱ ከዓ የርኢ። ካብ ግዜ ቃልሲ ጀሚረን ኣዴታት ኣያታት ኣብ ሜዳ ኣብ ደገ ዘይገበርዎ ስራሕ የለን፣ ዘይተሰርሐ ስራሕ የለን። ሕጂ ከዓ ቅፅል ኣሎ። ዝተርፈ መንእሰይ ከዓ ክገብር ኣሎ። ርኢና ከዓ ኢና እዚ ዝተኻየደ ሰላማዊ ሰልፍታት ድዩ ካልእ ኣንፃር ዝለዓል ኣብ ደገ ኮይኑ ከርእዮ ዝፀንሐ ዝተፈላለየ ተቃውሞታትን ሰልፍታትን ናይቲ መንእሰይ ናይቲ ህዝቢ ክቕፅል ኣለዎ ኢና ንብል ንሕና። እዚኦም ዘይጠቕሙ ውሑዳት ዋላ ሓንቲ ኣብ ቁፅሪ እቲኻ እውን ክትሪኦም ዘይትኽእል ተዛረቡ። እቲ ዘረባ ምናልባት ንዘይፈልጥ ዘደናግሮ ክእሉ ልዕሊ ሃገር ዝስራዕ ግን ነገር የለን። ኮሎኔል፣ ስለ ዝሃብካና ግዜ ኣዝየ የመስግን። ሽመይን ብሽም መሳርሕተይን ብሽም ኣለና ሃገርን ኢና ነመስግነካ። የቐንየለይ። የቐንየልና። ንሕና ከዓ መርሓባ። ሽኩር። Thank you። ግርም፣ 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 ግርም። ኩራዕ በል ኤሪትራዊ ሰባር መንጉዳ፣ ትማል ቀቢርካ ሰፊልካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኩራዕ በል ኤርትራዊ ሰባር መንጉዳ፣ ትማል ቀቢርካ ሰፊልካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤሪትራዊ ጎማም።